الله والحمد لله والصلاة والسلام على رسول الله صلى الله عليه وسلم. مجمريا كبرات حواتي السلام عليكم ورحمة الله وبركاته. بمقصال نيرم معنتي أرستنا زكاة كاب أبايتي زبلي أبز حج أوان كابتم كندن أربعة زبهالو نقدي حادي نهنص ዝተሓንጸጹ መሬትን ዝተሃንጹ ኣባይትን እዮም። ሃገር ብዓብዩ ከም ሓያል ቁጠባዊ ወፍሪ ስለ ዝወስዶን ዝኣምነሉን መብዛሕቲ ግዜ ንዘይደቂ ሃገር ገዛውቲ ምስ ዝገዝኡ ዜግነት ክህቡን ይማጣጠር እዩ። እስልምና ኣብ ዝኾነ ንግዳውን ዘይንግዳውን ንጥፈታት ብሓደ ዓይኒ ኣይመዝነሙን። ካብ ኩሎም ታክስ ኣይወስድን። እቶም ዋናታት ዘይሰይዱ ድኻታት ዝሕገዝሉ ሕግን መገድን ጥራዩ ዝኽተል። መሬት ይኹን ገዛውቲ ንነፍስኻ ክትጥቀመሉ ማለት መሬት መንበሪ ገዛ ክትሰርሖ ወይ ስሩሕ ገዛ ክትሰፍሮ ኢልካ እንተደኣ ገዚእካዮ እዚ መሬት እዚ ወይ እዚ ገዛ እዚ ዘካት ኣይወፀን እዩ። ምክንያቱ ክትከስበሉ ወይ ክትረብሓሉ ኢልካ ስለዘይ ገዛእካዮ። እንተደኣ መሬት ክትሸጦ ክትከስበሉ ኢልካ ገዚእካዮ ከምኡውን ኣባይቲ ክትከስበሎም ከምኡ ክትረብሕ ኢልካ እንተደኣ ገዚእካዮም እዚ ንግዲ ስለ ዝኾነ ዘካት ክወፆም ናይ ግድን እዩ። መሬት ከም ንመናፈሻ መዘናግዒ ኢልካ ትጥቀመሉ ንትካል ዝተጠቐምካሉ ንሕርሻ ትጥቀመሉ ንሆቴል ንመኻዚኖ ትጥቀመሎም ህንፃታት እዚኦም ዘካት ኣይወፆምን እዩ። እንተደኣ ዝካረዩ ኮይኖም ግን ካብቲ እቶቶም እሞኸዓ ኒሳብ እንተደኣ ኣኺሉ ዓመት እንተደኣ ፀኒሑ ዘካት ክወፆ ይግባእ ማለት እዩ። ሓደ ሰብ ብመሰረቱ ክነግድ ኢሉ መሬት ዝገዝአ ወይ ገዛ ዝገዝአ ወላ ክሳዕ ዝሸጦ ወይ መክሰብ ክሳዕ ዝረኽበሉ እንተተቐሚጥዎ ዘካት ከውፃሉ ይግደድ። ምክንያቱ እቲ ቀንዲ ዕላማ ንንግዲ ስለ ዝኾነ እንተደኣ ንመሬት ወይ ገዛ ንኸቕመጦ ንመጻኢ ጽቡቕ ዋጋ ተረኺቡ ድማ ክሸጦ መዲቡ እንተደኣ ገዚእዎ ድማ ዘካት ኣይወፆን እዩ። ምክንያቱ እቲ ቀዳማይ ተሰሪዑ ዘሎ ዕላማ እንታይ ስለ ዝኾነ ንኽሰፍሮ ወይ ንኽቕመጦ ስለ ዝኾነ። ከምኡውን ክሸጦ ወይ ክቕመጦ ዝብል ላንጋ ዝኾነ መርገፅ ዘለዎ ንኣብነት ንሓንሳብ ወላሂ እንተደኣ ጽቡቕ ዋጋ ረኺበሉ ክሸጠ ይብል ንሓንሳኻ በቃ ስኢልካ ኣብ ዘለኻይ ቦታ ኮፍ ምባል ይሓይሽ ኣብኡ ምቕማጥ ይሓይሽ ዝብል ዘይ ማለት ርጉእ ዘይኮነ መርገፅ ዝወሰደ እዚ ኣብዚ ኩነታት እዚ ነቲ ገዛ ወይ ነቲ መሬት ዘካት ኣይተውፃሉን ኢኻ። ምክንያቱ ንጹር መርገፅ ስለዘይ ወሰድካ ማለት እዩ። መሬት ንኽትሸጦ ዝተገዝአ ክሳዕ ዝሽየጥ ከዓ እንተደኣ ሓሪስካዮ ንኣብነት እሞ እኽሊ እንተደኣ እቲልካ ካብ ክልቲኡ ክተውፅእ ኣለካ። ነቲ መሬት ዘካት ተውፃሉ ከምኡ ነቲ እኽሊ ኒሳቡ እንተደኣ ኣኺሉ ከዓ እንታይ ትገብር ዘካት ተውፃሉ። ምክንያቱ ክልተ ንግዲ ኣብ ሓደ እንታይ ኣብ ሓደ ዕላማ ተታሒዞም ማለት መሬት ብመሬቱ እቲ ነመሬት ከዓ እንደገና ከዓ ሓሪስካ ከዓ እንታይ ዘሪእካ ንዑ ከዓ እኽሊ ስለ ተእትወሉ ዘለኻ። ስለዚ ክልተ ዓይነት ንግዲ እዮም ኣብኡ ዝካየዱ ዘለው። ነቲ እኽሊ ንበይኑ ተውፃሉ ነቲ መሬት ከዓ ክንደይ የውፅእ ግምት ርኢኻ በቲ ዋግኡ ዘካት ብገንዘብ ተውፃሉ ማለት እዩ። ክልተን ፈረቓን ተውፃሉ ነቲ እኽሊ ከዓ 10 ኣፍ ተውፃሉ ማለት እዩ። هذا والله أعلم وصلى الله على نبينا محمد وعلى آله وصحبه وسلم.